ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ኤሎን ማስክ ምስ ፕሬዚደንት ዶናልድ ትራምፕ ድሕሪ ምግርፋጡ፣ ድሕሪ ውሑዳት ሰሙናት ሓድሽ ፖለቲካዊ ሰልፊ ከም ዝመስረተ ኣፍሊጡ። ኤሎን ማስክ ኣብቲ ባዕሉ ዝውንኖ ማሕበራዊ ሚድያ ኤክስ ኣብ ዝሃቦ ሓበሬታ፣ እቲ ንሱ ዝመስረቶ ሰልፊ ኣብ ኣሜሪካ ሪፐብሊካን ዲሞክራሲ ዝብል ስርዓት ክልተ ሰልፊ ዝብድህ ከም ዝኾነ ኣፍሊጡ። እንተኾነ እቲ ሰልፊ ብወግዒ ካብ ሰብ መዚ መረጻ ኣሜሪካ ተመዝጊቡ ድዩ ኣይተመዝገበን ግን ኣየፍለጠን። ኤሎን ማስክ ካብ ኣሜሪካ ወጻኢ ስለ ዝተወለደ፣ ብመሰረት ቅዋም ኣሜሪካ ንፕሬዚደንት ክወዳደር ኣይፍቀዶን እዩ። ኤሎን ማስክ ድማ ነቲ ሰልፊ መን ከም ዝመርሖ ኣይሓበረን ዘሎ። ኤሎን ማስክ መጀመርታ ምስ ትራምፕ ክሰሓሓበሉ ዝጀመረሉ ሰልፊ ናይ ምምስራት ጥሙሕ ከም ዝነበረ ኣይርሳዕን። ኣብቲ እዋን ኣብ ኤክስ ንዝርከቡ ሰዓብቱ ኣብ ኣሜሪካ ሓድሽ ሰልፊ ዘድሊ ምዃኑ ሓቲትዎም ምንባሩ ይዝከር። እቲ ኣብ ኤክስ ዝረኸቦ ደገፍን ተቃውሞን ከም መወከሲ ብምውሳድ ትማሊ ቀዳም 2-1 ብዝኾነ ድምጺ ሓድሽ ፖለቲካዊ ሰልፊ ከም ዘድሊ ገሊጽኩም ኔርኩም ክህልወኩም ድማ እዩ ክብል ገሊጹ። ኤሎን ማስክ ብምስዓብ ዲሞክራሲ ዘይኮንና ኣብ ስርዓት ሓደ ሰልፊ ኢና ንነብር ዘለና፣ ሎሚ ሰልፊ ኣሜሪካ ተመስሪቱ ኣሎ፣ እዚ ሰልፊ እዚ ከዓ ነጻነትኩም ክምልሰልኩም እዩ ክብል ገሊጹ። እስካብ ትማሊ ቀዳም ኮሚሽን መረጻ ኣሜሪካ ነቲ ኤሎን ማስክ ዝብሎ ዘሎ ሰልፊ ኣሜሪካ ዝምልከት ዝኾነ ሕቶ ምዝገባ ከም ዘይመጾ ኣፍሊጡ። ኣብ ኣሜሪካ ካብተን ክልተ ሰልፍታት ኣዝዩ ንነዊሕ ዓመታት ባይቶ ዘነጸፈ ሰልፍታት ካልእ ሰልፊ ባይቶ ተቐባልነት ረኺቡ ንክልቲአን ሰልፍታት ስግኣት ዝኸውን ዕድል ኣዝዩ ጸቢብ ምዃኑ እዮም ብዙሓት ዝገልጹ። ኣብ ዝሓለፈ ዓመት ዝተኻየደ ፕሬዚደንታዊ መረጻ ግራንድ ፓርቲ ከምኡ እውን ፒፕልስ ፓርቲ ብሓደ ብምጥማር ንትራምፕን ንካማላ ሃሪስን ንምብዳህ ፈቲኖም ነይሮም እዮም። ኣብ ባይቶ ግን ውጽኢት ከምዝግቡ ኣይከኣሉን። ክስካብ ዘብ ቀረባ እዋናት ደጋፊ ዶናልድ ትራምፕ ዝነበረ እዋን ኣብ ጎስጓስ መረጻ ንትራምፕ ናይ 250 ሚልዮን ዶላር ገንዘባዊ ሓገዝ ዝገበረሉ ኤሎን ማስክ ትራምፕ ዘየድሊ ወጻኢታት መንግስቲ ንኽንኪ ኣብ ዝመስረቶ ደጆ ንዝሰመዮ ሓድሽ ቤት ጽሕፈት ከም ላዕለዋይ ሓላፊ ኮይኑ ክሰርሕ መዝነት ተዋሂብዎ ነይሩ እዩ። ኤሎን መስክ ገደብ መዝነቱ ኣብ ግንቦት የብቅዕ ስለ ዝነበረ ካብ መዝነቱ ወሪዱ ንትራምፕ ካብ ግብሪ ዝክተሎ ኣካይዳ ብትሪ ክነቕፎ ምስ ጀመረ ዓይንን ሓመድን ክኾኑ ጀሚሮም። ቢልዮነር ኤሎን ማስክ ወናኒ ብኤሌክትሪክ ዝስርሓ ቴስላ ዝበሃላ መኻይን እዩ። ትራምፕ ንኤሎን ማስክ ኣመልኪቱ ኣብቲ ባዕሉ ዝውንኖ ትሩዝ ዝተባህለ ማሕበራዊ ሚድያ ኤሎን ማስክ ብዘይ ድጎማ ምናልባት ድንኳናት ተዓጽዩ ናብታ መበቆሉ ዝኾነት ደቡብ ኣፍሪቃ ምኻድ ብምባል ሓጪሉ ምንባሩ ኣይርሳዕን። ብኻሊእ ዜናና ድማ ቤት ጽሕፈት ህዝባዊ ወያነ ሓርነት ትግራይ ነቲ ቀዳማይ ሚኒስትር ኣብይ ኣሕመድ ብዛዕባ ትግራይ ኣመልኪቱ ንባይቶ ወከልቲ ህዝቢ ርእይቶ ዝሃበሉ መልሲ ሂብሉ። ኣብቲ ኣርባዕተ ነጥቢ ዝሓዘ መግለጺ ህወሓት ውዕል ፕሪቶርያ ተወሳኺ ህልቂት ከየስዕብ ደው ዘበለ፣ ጸገማት ብሰላማዊ መንገዲ ንምፍታሕ ተስፋ ዝዘርእ፣ ኣቐዲሙ እውን ደው ክብል ዘይነበሮ መንግስታዊ ኣገልግሎት ዳግማይ ዝጀመረ እኳ እንተኾነ ዘላቒ ሰላም ከምጽእ ዝኽእል መሰረታውያን ኣብ ዝኾኑ ጉዳያት ለውጢ የምጽእ ከም ዘሎ ዘብረሀ ኮይኑ፣ ቀዳማይ ሚኒስትር ኣብይ ኣሕመድ ብ3 ሓምለ ኣባላት ባይቶ ሃገሩ ዝቐረበሉ ሕቶታት ብዛዕባ ትግራይ ብዝምልከት ኣብ ዝሃቦ መግለጺ፣ እቲ ን2 ዓመት ዝተኻየደ ኲናት ደው ዘበለ ስምምዕ ፕሪቶርያ ንህዝቢ ትግራይ እፎይታ ኣምጺኡሉ እዩ ክብል ገሊጹ። ደቆም መዓልታዊ ካብ ምስኣን ኣድሒኑ እዩ፣ ንኢትዮጵያ ድማ ሓድሽ ባህጊ ፈጢሩ እዩ። ብዘይካዚ ከም መራኸብታት ቴሌፎን፣ ባንኪ፣ መብራህቲ፣ መጓዓዝያ ኣየርን ዝርከብዎም መሰረታዊ ኣገልግሎት ናብ ንቡር ምምላሶም ዓወት ከም ዝኾነ ጠቒሱ። ብኻሊእ ዜናና ድማ ኣብቲ ትማሊ ዝጀመረ ቀዳማይ መድረኽ ዙር ፈረንሳ 2025 ጀስፐር ፊሊፕሰን ቀዳማይ ብምውጻእ ብጫ ማልያ ሒዙ፣ ብንያም ግርማይ ከዓ ካልኣይ ብምውጻእ ነቲ ዓሚ ዝወነና ቀጠልያ ማልያ ንምዕቃብ ኣብ ጽቡቕ ቁመና ከም ዘሎ መስኪሩ። ብንያም ግርማይ ንመንእሰይ ዝተዋህበ ማልያ ብ3 ሰዓትን 55 ደቂቕን 5 ካልኣይትን ቀዳማይ ብምዃን ወናናይ ጻዕዳ ማልያ ኮይኑ ኣሎ። ጀስፐር ፊሊፕሰን ትማሊ ብዝተመዝገበሉ ብጫ ቀጠልያ ማልያ ክሕዝ ክኢሉ ኣሎ። ኤርትራ ብዳንኤል ተክለሃይማኖትን ብንያም ግርማይን ካብተን ኣብ ዙር ፈረንሳ ዘለዋ ኣርባዕተ ማልያታት ንሰለስቲአን ጥዒማተን ኣላ። ኣብ 2015 ማልያ ኣንበሳ ዓቐበት ብዳንኤል ተክለሃይማኖት ቀጠልያ ማልያ፣ ሰለስተ ናይ መድረኽ ዓወት ብንያም ግርማይ፣ ሎሚ ኸዓ ጻዕዳ ማልያ ብንያም ግርማይ፣ ሓንቲ ብጫ ማልያ እያ ትተርፍ። ንዓ ኸዓ ትማሊ ብንያም ግርማይ ብናይ ቋሕ ስም ግዜ ከሲርዋ። ኣብ መበል 87.5 ኪሎ ሜትር ኣብ ዝተገበረ ናይ መንጎ ቅጽበታዊ ውድድር ኣባል ሊድል ትሪክ ናትን ሚልያን ቀዳማይ ብምውጻእ 20 ነጥቢ ረኺቡ። ኣባል ጋንታ ኩኑርስ ብርያን ኳኩርድ ካልኣይ ብምውጻእ 17 ነጥቢ፣ ኣብ ዝሓለፈ ዓመት ዕዉት ቀጠልያ ማልያ ዝነበረ ብንያም ግርማይ ከኣ ሳልሳይ ብምውጻእ 15 ነጥቢ ረኺቡ። ዓብዪ ቀንዲ መተሃላለኽቲ ብንያም ግርማይ ዝነበረ ትማሊ ቀዳማይ ዝወጸት ጀስቲፈር ከኣ ራብዓይ ብምውጻእ 13 ነጥቢ ኣዋህሊሉ። ቱር ዲ ፍራንስ ብሰሓብነትን ተዓዘብትን ኣብ ቅድሚት ዝስራዕ ኮይኑ 21 መድረኻት ዘለዎ ግራንድ ቱር እዩ። ትማሊ ሓምለ ጀሚሩ ከኣ 27 ሓምለ ክዛዘም እዩ። ኣብዚ 21 መዓልታት ተቐዳደምቲ ብድምር 3338.5 ኪሎ ሜትር ክዘዋወሩ እዮም። ኤርትራን ኣፍሪቃን ድማ ብብንያም ግርማይ ጥራሕ እየን ተወኪለን። ዘይከም ዝሓለፈ መኽፈቲ ናይ ሎሚ ዓመት ቀዳማይ መድረኽ ጸወታ ከተማ ሊለ ጎልጎል ጀሚራ ኣብ ጎልጎል እያ ትውዳእ። ከም ዝተገመተ ከኣ ኣብ ቅጽበታዊ ውድድር እያ ተዛዚማ። ትማሊ ኣብ ማሕበራዊ መራኸብታት ዝርጋሕ ዘሎ ዜናታት ኣዘራራቢ ኮይኑ ዘሎ ኮይኑ፣ እዚ ሓበሬታ እዚ ድማ መንግስቲ ኤርትራ ንስዑዲ ዓረብ ምስ ኢትዮጵያ ዓራቕን ንጉዳይ ባሕርን ኣፍደገ ባሕርን ከምኡ እውን ንወደብ ዓሰብ ብዝምልከት ምስ ኢትዮጵያ ኣብ ጣውላ ኮፍ ኢለ ክዘራረብ እየ ዝብል መልእኽቲ ናብ ስዑዲ ዓረብ ሰዲዱ ዝብል እዩ። እዚ መስሐቂ ዝኾነ ሓበሬታ እዚ ንምንታይ እዩ ኣብዚ ሕጂ ሰዓት ክዝርጋሕ ተደልዩ ዝብል ድማ ከምኡ ከዓ ነዚ ሓበሬታ መን እዩ ዘርጊሕዎ እንተ ደኣ ኢልና፣ ቀዳማይ ነዚ ሓበሬታ ዝዘርግሐ ሰብ መዘከር ኣባዲ ዝተባህለ ፓፓጋሎ ናይ ኣብይ መሓመድ ጻድቃን ጌታቸውን ዝኾነ ካድረ ናይ ክልል ትግራይ እዩ። እዚ ሰብ እዚ ሓበሬታ ጸለመን ሓሶታትን ካብ ዘካየደ ነዊሕ እዋናት ዘቑጸረ ኮይኑ፣ ካብ ዜሮ ተበጊሱ ከምዚ ዓይነት ሓበሬታ ልሙድ ዘውጾም መግለጽታት እዮም። ኣብ ዝዘርግሖ ሓበሬታ ድማ ሻዕብያ ንስዑዲ ዓረብ ምስ ኢትዮጵያ ዕረቑኒ ይብሎም ኣሎ። ጉዳይ ባሕርን ኣፍደገ ባሕርን ምስ ኣብይ መሓመድ ኣብ ጣውላ ኮፍ ኢልና ክንዘራረብ ንደሊ ኢና ኢሎምዎም። ሻዕብያ ዳግማይ ምስ ኣብይ መሓመድን ስርዓት ብልጽግናን ተዓሪቑን ጽምዶ ፈጢሩ ነዚ ኣብዚ ሕጂ እዋን ጽምዶ ፈጢሮም ዘለዉ ሰበ ስልጣን ወታደራዊ ኣዘዝትን ናይ ትግራይ ዳግማይ ክጠፍኡ እዩ ክብል ገሊጹ ኣሎ። ብኻሊእ ዜናና ድማ ትማሊ ዋሽንግተን ኣብ ዝርከብ ኤምባሲ ኤርትራ ኣመራርሓ ጉዳያት ኤምባሲ ኣሜሪካ ተራኺቦም ኣለዉ። መንግስቲ ኤርትራ ኣብ ዘውጽኦ መግለጺኡ፣ እቲ ኣብ ዋሽንግተን ዝካየድ ዘሎ ዘተ ኣብ ቀርኒ ኣፍሪቃ ኣብ ሰላምን ጸጥታን ዘድሀበ ከም ዝኾነ ሓቢሩ ኣሎ። ዋሽንግተን ኤርትራ ኣብ መንጎ ህዝብታት ኤርትራን ትግራይን ይካየድ ኣሎ ዝብሎ ጽምዶ ብዝምልከት መብርሂ ሂቡ ተባሂሉ ኣሎ። ብተወሳኺ ድማ ኣሜሪካን እስራኤልን ንኤርትራ ኣብ ዋሽንግተን ምስጢራዊ ዘተ ኣካይዶም ተባሂሎም ኣለዉ። ኣብቲ ትማሊ ዝተኻየደ ዘተ፣ ኣሜሪካን እስራኤልን ኣብ ከባቢ ባጽዕ ወታደራዊ መዓስከር ክህልወን እቲ ኣብ ዋሽንግተን ዝርከብ ኤምባሲ ኤርትራ ሕቶ የቕርብሉ ከም ዘለዉ እሙናት ምንጭታት ገሊጾም ኣለዉ። እቲ ትማሊ ናብ መንግስቲ ኤርትራ ቀሪቡ ዘሎ ሕቶ፣ ኣሜሪካ ኣብቲ ከባቢ ክበጽሕ ካብ ዝኽእል ሓደጋታት ኣብ ከባቢ ባጽዕ ወታደራዊ መዓስከር ክህልወን እየን ንመንግስቲ ኤርትራ ሕቶ ኣቕሪበን ዘለዋ ኮይነን፣ እቲ ኣሜሪካ ትሓቶ ዘላ ግዝያዊ ወታደራዊ መዓስከር ክስካብ 6,000 ስኩዌር ሜትር ወይ ድማ 2 ብ3 ኪሎ ሜትር ስፍሓት ዘለዎ ምዃኑ እዩ ተገሊጹ ዘሎ። መንግስቲ ኤርትራ ነዚ እንታይ ዓይነት ምላሽ ክህበሉ ከም ዝኽእል እቲ ሓበሬታ ኣየረጋገጸን ዘሎ። ኣብ ቀጻሊ ብዛዕባ እዚ ጭቡጥ ዝኾነ ከምኡ ድማ መንግስቲ ኤርትራ እንታይ ዓይነት ግብረ መልሲ ክህበሉ ዝብል እንተረኺብና ናባኹም ክነብሎ ኢና። ብኻሊእ ዜናና ድማ ብኣማኢት ዝቑጸሩ ወታደራት ኣብይ መሓመድ ንሓይልታት ፋኖ ብበዝሒ ኢዶም ብምሃብ ካብ ትርጉም ዘይብሉ ሞት ህላወ ይመርጹ ኣለዉ። እዚ ቀጻሊ ዋሕዚ ኢድ ምሃብ ሰራዊት ፌደራል ይፈርስ ከም ዘሎ ዘመላኽት እዩ። ስርዓት ኣብይ መሓመድ ክልቲኡ ክልላት ማለት ኣምሓራን ትግራይን ኣብ ቁጽጽር ወጻኢ ኮይኑ ኣሎ። ሰራዊት ብልጽግና ኣብ ክልል ኣምሓራ ውሱናት ከባብታት ተሓጺሩ ኣሎ። ናብ ኣዲስ ኣበባ ብመኪና ክኸዱ ስለ ዘይኽእሉ ካብ ባህር ዳር ኣዲስ ኣበባ ብነፋሪት ይንቀሳቐሱ ኣለዉ። እዚ ከምዚ ኢሉ እንከሎ ሰራዊት ሓርነት ኦሮሞ እውን ንሰራዊት ብልጽግና ይጸራርግዎም ኣለዉ። ሕጽር ብዝበለ ኢትዮጵያ ንኣብይ መሓመድ ከም ዝኣረገ ከራጢት መትሓዚ ዘይብላ በጠጥ በጠጥ እያ ትብሎ ዘላ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታ ክሳብ ንራኸብ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።